سلام زخبركم تخطاتلتي إرميدا سنتر نلومغا ليلامز إيلانا جونسون فلامي تافريك أويت بريزدنت حزيركم كاريبا له سنعي مكتتال إيلانا جونسون سيرلا فلايبراويتا نسا أب أفريقان أب حقران فلامي تافريك أويت بريزدنت ምህርት ስነ ቁጠባን ፖለቲካን ዝነበረት ኤለና ካብ 2006 ክሳብ 2018 ከም ፕረዚደንት ላይበራ ኮይና ኣገልጊላ ኣብ 2011 ድማ ስለቲ ንመሰል ደቂ ኣንስትዮ ዝተቃለሰቶ ናይ ሰላም ሽልማት ኖቤል ክትረክብ በቂያ ኤለና ጆንሰን ኣብ ርእሰ ከተማ ላይበራ ሞንሮቪያ ኣብ 1938 ተወሊዳ ኣብ ሃገራ ኣብ ኮሌጅ ኮሎራዶ ብዓውዲ ስነ ቁጠባ ብዲግሪ ተመሪቓ ብድሕሪ እዚ ትምህርታ ንምቕጻል ናብ ኣሜሪካ ምርሓ ኣብ ሃቫርድ ዩኒቨርሲቲ ኣሜሪካ ብህዝባዊ ምሕደራ ናይ ማስትሬት ዲግሪ ድሕሪ ምዝዛማ ኣገልግሎታ ንምፍጻም ናብ ሃገራ ተመሊሳ ከምቲ ሓጋጋዚት ሚኒስተር ፋይናንስ ድማ ንሰለስተ ዓመታት ሰሪሓ ብድሕሪ ከዓ ንሓሙሽተ ዓመት ከም ሚኒስተር ፋይናንስ ኮይና ኣገልጊላ ኣብ 1985 ንወታደራዊ መንግስቲ ላይበርያ ትቃወም ብምንባራ ን10 ዓመታት ክትእሰርያ ተፈሪዳ እንተኾነ ቀልጢፋ ካብ ቤት መእሰርቲ ምስ ወፀት ብሰንኪታ ኣብቲ ሃገር ዝነበረ ኩናት ሓድሕድ ናብ ስደት ያምርሓ ን12 ዓመታት ድማ ኣብ ኬንያን ኣሜሪካን ተቐሚጣ ኣብ 1997 ኤለና ጆንሰን ፕረዚደንታዊ ምርጫ ክትወዳደር ናብ ሃገራ ተመሊሳ ብቕሩብ ነጥቢ ብቻርለስ ተይለር ስለዝተበልፀት ግን ክትዕወት ኣይከኣለትን ፕረዚደንት ቻርልስ ቴይለር ክጸባኣ ስለ ዝጀመረ ኸዓ ናብ ኬንያ ከም እንደገና ተመሊሳ ኣብ 2005 ኤለና ጆንሰን ንኻልኣይ ግዜኣ ንሕብረት ሰልፊ ወኪላ ተወዳዲራ ደጋፊት ምንቅስቓስ ደቂ ኣንስትዮ ሰላም ብዝብል ማሕበር ምንባራ ድማ ፕረዚደንታዊ ምርጫ ክትዕወት ኣኺልዋ እዩ ኣብ መበል 24 ፕረዚደንት ላይበርያ ናይ መጀመርታ ጓል ኣንስተይቲ መራሒት ሃገር ክትከውን እውን ክኢላ ኤለና ጆንሰን ናብ ስልጣን ክትመጽእ ከላ ብሰንኪቲ ዝነበረ ከባቢ 800 ሸቕለት ኣልቦነት ብስም ዕቃብ ሰላም ኣብቲ ሃገር ዝነበሩ 10,000 ኣባላት ዓቃብ ሰላምን ፈተናታት ኣጋጢሟ እዩ ፈለማ ዝወሰዱቶ ስጉምታት ድማ ኣብቲ ሃገር ሰፊኑ ዝነበረ ኩነታት ንምሕያሽ ካብ ዝተፈላለየ ሃገራት ልቓሓ ሓቲታ ካብ ኣህጉራዊ ማሕበረሰብ ሓገዝ እውን ረኺባ እያ ንቁጠባ ሃገር ንምሕያሽ ድማ ኣውፈር ትፍቂዳ ሓቂ ንርከባ ብዝብል ማሕበር መስሪታ ንሰላምን ምዕባልን ላይበርያ ኣበርቲዓ ክሰርሕ ጀሚራ ዕላማት ማሕበር ሰላም ምስፋን ሕብረት ምምፃእ ድሕነት ሃገር ምክልኻልን ካልእን የጠቓልል ኣብቲ ሃገር ንከባቢ 20 ዓመት ዝቐፀለ ኩናት ሓድሕድ ንምዕራፍ ድማ ነቲ ኩነታት ዘፅንዑ ሰባት መዚዛ ኣብ 2009 ድማ ነቲ ንሳ ዘቐመቶ ማሕበር መፅናዕቱ ብምፅፍፋፍ ፀባቱ ኣረከበ ነቶም ኣብ ኩናት ሓድሕድ ላይበርያ ኢዳ ኣለዎም ዝተባሃሉ ከባቢ 50 ሰባት ኣብ ኩሉ መንግስታዊ ንጥፈታት ን30 ዓመት ከይተሳተፉ ዝእግድ ብይን እውን ኣውፀት ኣብ 2007 ላይበርያ ሃገርና ንሕድስ ኣብ ትሕቲ ዝብል ቴማ መበል 160 ዓመት መዓልትና ፅነት ኣብ ተብዕለሉ ዝነበረት ግዜ ፕረዚደንት ኤለና ጆንሰን ኣብ ትምህርትን ጥዕናን ኣተኪራ ከም ትሰርሐ ቃልኣት እያ ንኹሉ ናይ መባእታ ቤት ትምህርቲ ድማ ናፃ ኣገልግሎት ከም ዝህብ ገበረቶ በቲ ኣብቲ ሃገር ዝገበረቶ ኣስተዋፅኦ ድማ ኣብ 2011 ንኻልኣይ ግዜ ኣብ ፕረዚደንት ላይበርያ ኮይና ክትምረፅ ሓጊዝዋ እዩ ኣብ 2014 ላይበርያ ኣብ ቁጠባ ፅቡቕ ገስጋስ ኣብ ተርእየሉ ዝነበረት ዓመት ሕማም ኢቦላ ቫይረስ እውን ናብቲ ሃገር ኣተወ ኣብ ውሽጢ 2 ዓመት ድማ ልዕሊ 4800 ዜጋታት ላይበርያ በቲ ሕማም ሃሊቖም እቲ ሃገር ካብቲ ሕማም እናተማሓየሸት ምስከደት ግን ኤለና ጆንሰን ካብ ስልጣን ከም ትወርድን ኣብቲ ዝግበር ፕረዚደንታዊ ምርጫ ከምዘይተሳተፍን ኣፍለጠት ኣብ 2018 ድማ ብሰላማዊ መንገዲ ስልጣና ናብ መበል 25 ፕረዚደንት ሃገር ዝኾነ ኮኸብ ተፃዋታይ ኩዕሶ እግሪ ነበር ጆርጅ ወያ ኣረከበት ኣብቲ ሃገር ንመጀመርታ ግዜ ብዲሞክራሲያዊ መንገዲ ስልጣና ዘረከበት ተባሂላ ድማ $5 ሚልዮን ዘግዝማ ሽልማት ኣቲራ 7 ናይ ዶክተሬት ክብሪ መዓርግ ካብ ዝተፈላለዩ ኮሌጃት ዝተቐበለት ኤለና ጆንሰን ሓንቲ ካብቶም ብክብሪ ዝዝከሩ መራሕቲ ኣፍሪቃ ክትከውን ከም ዘኽኣላ ይዝንገረላ ኣብ 17 ዓመታ ምስ ጀምስ ሲርላፍ ተመርዓ ኣደ 4 ቆልዑ ዝኾነት ኤለና ጆንሰን
ሓንቲ ካብቶም 100 ጸሎት ሰባት ምዃና መጽሔት ፎርብስ ኣብ ግዜኡ ገሊጻ። ካብ ዕንወት ናብ ምዕባለ ደቂ ኣንስትዮ ኩናትን ሰላምን ወፈያ ምዕባለን ደቂ ኣንስትዮ እዛ ቆልዓ ብልፅቲ እያ ገለ ካብ መጽሓፍቲ ኤለና ጆንሰን እዮም። ካብ መዝነት ኤለና ጆንሰን ኣብ 1979 ፕረዚደንት ፋይናንስ ላይበር እያ። ኣብ 1980 ፕረዚደንት ባንክ ወፍርን ምዕባለን ላይበር እያ። ኣብ 1982 ምክትል ፕረዚደንት ኣብ ናይሮቢ ዝርከብ ዞባዊ ባንክ ኣፍሪቃ። ኣብ 1986 ምክትል ፕረዚደንት ኣብ ዋሽንግቶን ዲሲ ዝርከብ ኤኳተር ባንክ። ኣብ 1997 ንሰልፊ ሕብረት ላይበርያ ወኪላ ንፕረዚደንታዊ ሕፅኢት ኮይና ኣብ 2006 ድማ ዕውት ፕረዚደንት ላይበርያ ኮይና። ካብ ዓበይቲ ሽልማታት ኤለና ጆንሰን ምስ ንርኢ ድማ ኣብ 2006 ጥሜት ንምጥፋእ ዝተቓለሰት ብቕዕቲ መራሒት ዝብል ፍሉይ ክብሪ ረኺባ። ኣብ 2006 እንደገና ናይ ክብሪ ዶክተሬት ካብ ዩኒቨርሲቲ ማርክ ተቐቢላ። ኣብ 2007 ፕረዚደንት ኣሜሪካ ነበር ጆርጅ ቡሽ ሽልማት ናጽነት ሃገሩ እውን ሸሊምዋ እዩ። ኣብ 2008 ናይ ክብሪ ዶክተሬት ካብ ዩኒቨርሲቲ ህንዲ ወሲዳ። ተመሳሳሊ እውን ካብ ዩኒቨርሲቲ ብራውን እውን ዶክተሬት ተመጢላ እዩ። ኣብ 2009 ናይ ክብሪ ዶክተሬት ካብ ዩኒቨርሲቲ ሚኒሶታ ተዋሂብዋ። ኣብ 2010 እውን ካብ ዩኒቨርሲቲ ያለ ተዓዲላ። ኣብ 2010 እውን ካብ ሓድሽ ከም ዩኒቨርሲቲ ሪስርች ዶክተሬት ተበርኪቱላ። እምባር ከዝተኸበርኩም ተኸታተልትናን ሎም ዘዳለኹዎ መደብ እዚ ነይሩ። ከምወትሩ ላይክ፣ ሸር፣ ሳብስክራይብ ኣይትረስዑ። ኣብ ቀጣሊ ክሳብ ንራኸብ ሰላም።